ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበረ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎም ረቡዕ 30 ሓዳር 2022 ዜና እንሆ። ፈለማ ኣርእስታቱ። ካብ 2017 ኣትሒዞም ኣብ ኤርትራ ተኣሲሮም ዝጸንሑ ዓሰርታት የመናውያን ናብ መንግስቲ የመን ተሰጋጊሮም። ኣብ ማእከላይ ባሕሪ ኣብዚ ዓመት እዚ ልዕሊ 860 ስደተኛታትን ሓተትቲ ዕቑባን ሃለዋቶም ጠፊኡ። ሱዳንን ስዑዲ ዓረብን ሓባራዊ ልምምድ ሓይሊ ባሕሪ የካይዳ ኣለዋ። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሕቡራት ኢማራት ዓረብ ኣብ 2017 ኣሲራ ናብ ኤርትራ ካብ ዘምጽኣቶም ዓሰርታት የመናውያን ኣብ 7 ጥቅምቲ 2022 ናብ ዓዶም ከም ዝተሰጋገሩ ምንጭታት ሬድዮ ኤረና ሓቢሮም። እቶም ን5 ዓመታት ኣብ ማእሰርቲ ዝጸንሑ የመናውያን ካብ ማዕርፎ ነፈርቲ ባጽዕ ብወተሃደራዊት ነፈሪት ናብ ዓደን ከም ዝገዓዙ እዩ ተገሊጹ። ብመሰረት ድሒሩ ዝበጽሓና ሓበሬታ፣ እቶም ኣብ ከባቢ ዳህላክ ተኣሲሮም ዝጸንሑ የመናውያን ኣህጉራዊ ተፈላጥነት ናብ ዘለዎ መንግስቲ የመን እዮም ተረኪቦም። ኤርትራ ኣብ ክሊ ማያታ ኣብ ዘይሕጋዊ ምግፋፍ ዓሳ ተዋፊሮም እንከለዉ ከም ዝሓዘቶም ዝግለጹ የመናውያን፣ በብእዋኑ ናብታ ኣብ ትሕቲ ቁጽጽር ሑቲ እትርከብ ወደብ ሖዴዳ ብጀላቡ ከተፋንዎም ምጽንሓ ይፍለጥ። ኣብዚ ዓመት እዚ ካብ ግማግም ባሕሪ ሊብያ ተበጊሶም ናብ ሃገራት ኤውሮጳ ንምእታው ካብ ዝተበገሱ ዜጋታት ኤርትራ ዝርከብዎም ዓሰርታት ኣሽሓት ስደተኛታትን ሓተትቲ ዕቑባን ናይ 863 ሃለዋቶም ከም ዘይተፈልጠ ኣህጉራዊ ማሕበር ስደተኛታት IOM ገሊጹ። እቲ ኣህጉራዊ ትካል ኣብ ዘውጽኦ መግለጺ፣ ኣብዚ ዓመት እዚ 508 ስደተኛታትን ሓተትቲ ዕቑባን ኣብ ማእከላይ ባሕሪ ጥሒሎም ከም ዝሞቱ ከረጋግጽ እንከሎ፣ 20,842 ድማ ብሓለዋ ባሕሪ ተታሒዞም ናብ ሊብያ ከም ዝተመልሱ ኣመልኪቱ። ብመሰረት ጸብጻብ IOM፣ ካብ 13 ክሳብ 19 ሕዳር ኣብ ዝነበረ መዓልታት ጥራይ 235 ስደተኛታትን ሓተትቲ ዕቑባን ብተመሳሳሊ መንገዲ ናብ ሊብያ ተመሊሶም። ኣብ ዝሓለፈ ዓመት ኣብ ማእከላይ ባሕሪ ተታሒዞም ናብ መዳጎኒ ማእከላት ሊብያ ካብ ዝተመልሱ ብዝሒ ስደተኛታትን ሓተትቲ ዕቑባን 32,425 ምንባሩ እቲ ትካል ምስዚ ናይዚ ዓመት ብምንጽጻር ገሊጹ። ሓይልታት ባሕሪ ሱዳንን ስዑዲ ዓረብን ሓባራዊ ወተሃደራዊ ልምምድ የካይዳ ከም ዘለዋ ኣገልግሎት ዜና ቱርኪ ሓቢሩ። እቲ ፋልክ 5 ዝተሰምየ ሓባራዊ ወተሃደራዊ ልምምድ ኣብ ቀይሕ ባሕሪ ክሊ ማያት ሱዳን ይካየድ ከም ዘሎ ተገሊጹ። እቲ ካብ 27 ክሳብ 30 ሕዳር ዝካየድ ዘሎ ልምምድ ተመክሮታት ኣብ ምልውዋጥ ዝሕግዝ ምዃኑ ሰራዊት ሱዳን ኣፍሊጡ። ዝሓለፈ ዓመት ኣብ ወርሒ መጋቢት ፋልክ 4 ዝተሰመየ ተመሳሳሊ ልምምድ ክልቲአን ሃገራት ኣብ ጅዳ ኣብ ዝርከብ መደበር ሓይሊ ስዑዲ ዓረብ ከም ዝተኻየደ ይዝከር። እዚ ሎሚ ዝካየድ ዘሎ ልምምድ ድማ መቐጸልታ ናቱ ምዃኑ ዝጠቐሰ ሰራዊት ሱዳን፣ ኣሃዱታት ሓይሊ ባሕሪ ስዑዲ ዓረብ ካብ 26 ሕዳር ኣትሒዞም ኣብ ፖርት ሱዳን ከም ዝርከቡ ኣረጋጊጹ። እቲ ልምምድ ኣብ ሓለዋ ባሕርን ምክልኻል መራኽብ ካብ መጥቃዕትን ከም ዘጠቓልል እዩ ተመልኪቱ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።